كايو سرحي عبد مسكل كفيل كايو عداي بزي كفل بزي بدل ميت كايو نموتي نبالي كايا زهيوتي سريح كايو سرحي عبد مسكل كفيل كايو عداي بزي كفل بزي بدل ميت كايو نموتي نبالي كايا زهيوتي ናይ እግዚአብሔር አቦናን ናይ ጎይታና ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን ቅዱሳን ህዝቢ አምላኽ ከመይ ትኾኑ ሕጂ ድማ ሓጻር መልእኽቲ ሒዘልኩም መጽእ ኣለኹ ስራሕ ትብል ብዙሓት ሰባት ስራሕ ድሕሪ መርገም ዝመጸ ዝመስሎም ሰባት ኣለዉ ስራሕ ክበሃሉ ከሎ ክላ ብሰንኪ ኣዳምን ሔዋን ዝኹል ሽግር ንረክብ ኣለና ኣዳምን ሔዋን ሓጢኣት ተዘይገብሩ ኣብዚ ኩሉ ኣይንበጽሕና ነርና ቅድሚ ሓጢኣት ምግባሮም ኣዳምን ሔዋንን እኮ ተደልዮም ኣፕል ተደልዮም ማንጎ ተደልዮም ባናና ዝደልይዎ ቅንጢቦም እናበልዑ ተደልዮም ብፍራውት እናተፋግኡ ጽቡቕ ነይሮም ሻሎም ይነር ዓዲ ብሰንኪ ሓጢኣት ምግባሮም ግን ኣብዚ ኩሉ ነገር ወዲቕና ኢሎም ዘማሩ ሰባት ግን ውሕዳት ኣይኮኑን ስራሕ ግን ድሕሪ መርገም ዘይኮነ ቅድሚ መርገም ይመጽእ ኣሕዋተይ ምክንያቱ እግዚአብሔር ናይ ስራሕ አምላኽ ስለ ዝኾነ ንወዲ ሰብ ኣብዛ ምድሪ ምስ ፈጠሮ ምድርኻ ጥራሓ ስለ ዝነበረት ወዲ ሰብ ክሰርሓ ኢሉ ይምጽዎ እግዚአብሔር ፕላን ዝገበሮ ንወዲ ሰብ ማለት እዩ ንምድሪ ከዓያን ክሕልዋን ፕላን ገይርዎ ስለዚ ስራሕሲ ድሕሪ መርገም ዝመጽእ ኣይኮነን ቅድሚ መርገም ይመጽእ ስራሕ ቅድሚ ሔዋን ይመጽእ አምላኽ ንአዳም ስፈጠሮ ገና ሔዋን ከመጸት እዩ ንምድርስ ከዓያን ክሕልዋን ፕላን ገይርዎ እግዚአብሔር ስለዚ ስራሕ ክብረት ይሕዋቴ ዛስኮይ መጽሓፍ ቅዱስ ኣብ ገለ ምዕራፋት ክዛረብ ከሎ ታይሉ ዘይሰርሕ ይብላዕ ኢሉ ክሰርሕ አይደልን ያኽበልዕ ከብሉን ያ ማ ዘይሰርሕ ይብላዕ ዘይሰርሕ ከመልካ ትበልዕ መን ሰርሐልካ ትበልዕ ስለዚ እግዚአብሔር ኣብዛ ጥራሓ ዝነበረት ምድሪ ወዲ ሰብ ክሰርሕ ሓይሉ ፕላን ገይሩ ማለት እዩ ኣብ ምዕራፍ 2 ዘፍጥረት ፍቅዲ 5 በልኩም እግዚአብሔር አምላኽ ኣብ ምድሪ ገና ኣየዝነበን ነበረ ንምድሪ ዝዓያ ሰብ እውን ኣይነበረን እሞ ገና ገለ ኦም መሮር ኣይነበረን ሳዕሪ መሮር ከዓ ሓንቲ እኳ ኣይበቆለትን ነበረት ንምድሪ ጥራይ ፈጢሩዋ እምበር ኣብ ምድሪ ወላ ሓደ ነገር ኣይነበረን ወላ ሓደ ነገር እዩ ዘይነበረ እግዚአብሔር አፍቀድ 15 ሽዕታይ ልትሕቲሉ እግዚአብሔር አምላካ አንሰብ ወሲዱ ከዓያን ከሕልዋን ኣብ ገነት ኤደን ኣቀመጦ አስተውዕሉ እንዳይሉ ንሰብ ወሲዱ ከዓያን ከሕልዋን ከዓያ ማለት ክሰርሓ ማለት እዩ ማለት ስራሕ ማለት እዩ ስለዚ ክሕልዋኻ እንዳይገረው ማለት ኣቀሚጥዎ ስለዚ እዚ ኣብ ምዕራፍ 2 ዘንበልኩም ዘለዎ ኣብ ምዕራፍ 3 ይትመርገም መጽእ ቅድሚ መርገም መምጽእሲ እግዚአብሔር ንምድር ምስፈጠራ ምድሪ ይበቃሎ ጥሪ ያላዳ ምድሪ ኢልዎ ባዕላኻ ታዓያሎ ንዕዩ ኣብዚ ምድሪ ምጽዎ እግዚአብሔር ስለዚ ይሕዋተይ እቲ ስራሕ ወይ ፋላለይ እቲ ስራሕ ቅድሚ መርገም መምጽኡ ጻዕሪ ሃለኽለኽ ዝነበሩ ስራሕ ኣይኮነን ነይሩ ሕጂ ግን ኣዳም ምስተረግመ ግን ብሰንኪ ኣዳም መርጋሙ ማለት እዩ ምድሪ ብምልእታ ተረጊማ ስለዚ ተረግመት ካብቲ መርገም ዝተለዓለ እንታይ ኮይኑ ማለት እቲ ስራሕ ጻዕሪ ዘለዎ ሃለኽለኽ ዘለዎ ድኻም ዘለዎ ኮይኑ እምበር ስራሕ ከም መጀመርያ ዝነበረ ኣምላኽ ናይ ስራሕ ኣምላኽ ስለ ዝኾነ እቲ ዝፈጠሮ ወዲ ሰብ ብምስሉ ዝተፈጠሮ ወዲ ሰብ ክሰርሕ ኣለዎ ያ ክሰርሕ ኣለዎ ስለዚ እዩ እግዚአብሔር ንኽሰርሕ ንምድሪ ፕላን ገይርዎ ኣምላኮ ሽግር ኣይምነበረን ኣብቲ ገዛ ናርስ ብዓብይኮ ምድሪ ፈጢርዋ ገዛውቲ ንኽፈጥር ብኣፉ ፀገም ኣይምነበሩ ግን እግዚአብሔር ንወዲ ሰብ ፕላን ገይርዎ ምክንያቱ መጽሓፍ ቅዱስ ኣብ መዝሙር ዳዊት እንታይ ዝብል 115 ፍቅዲ 16 ሰማያት ሲሉ ናይ እግዚአብሔር ሰማያት እዮም ምድሪ ግና ንደቂ ሰባት ሃቦም ምድሪ ንወዲ ሰብ እግዚአብሔር ሂቦ ሰማያት ናይ እግዚአብሔር ሰማያት እዮም ምድሪ ግና ንወዲ ሰብ ሃቦም ብለና ስለዚ እግዚአብሔር ንምድሪ ፈጢርዋ እግዚአብሔር ንምድሪ ፈጢርዋ ንምድሪ ዝሰርሕ ግን ወዲ ሰብ በቲ እግዚአብሔር ዝሃቦ ምስተዋዓል በቲ እግዚአብሔር ዝሃቦ ጥበብ በቲ እግዚአብሔር ዝሃቦ ፍልጠት ንምድሪ ዝሰርሕ ወዲ ሰብ እግዚአብሔር ምስተዋዓልን ፍልጠትን ሂብዎ ኢልካ ግን ወዲ ሰብ ንምድሪ ሰሪሕዋ ንኽሰርሕ ኢሉ ኢኻ እግዚአብሔር ፕላን ገይርዎ ማለት እዩ እቲ ስራሕ ከም ዝልበልኩኹም ይፈላለዩ ቅድሚ መርገም ዝነበረ ስራሕን
حجي زلو مالتي حجي على خلاص بزحو رأيوا معرف 3 فقد 17 مالت أواز فترة نقدم كأقل سبيت خاص للسمعها أمو كابتا خبا أيتبلع إلى زأزوزكو خو أمسل زبلعها مدري بزعبا خارجم تتخون كل زمن هيوتك انجراها خبا بسعري كتبلعي خالو سعر زلو يسرحن أبز مدر زلو ناي دحر مرقم زمت أسرح هلخلخ زلو سحر زلو دخام زلو السيرات في الليمبر سرح خام مجمر أزنبري سلزي كسرح لك كسرح خدل لك እግዚአብሔር ሲ ክሰርሕ ክሪኤካ ደሊ እሱ ናይ ስራሕ ኣምላስ ለዝኾነ እቶም ናቱ ኣገልገልቲ ወይ ከዓ ናቱ ህዝብኻ ክሰርሕ ኣለዎ ያ ስለዚ ኣብቲ ትሰርሖ ስራሕካ እሙን ኩን ብሓቅን ብቕንዕናን ክሰርሕ ኣለካ እሙን ኩን እግዚአብሔር ካብኡ ክባረኸካ ማለት እዩ እግዚአብሔር ኣብቲ ስራሕ ሞገስ በካ እግዚአብሔር ኣብቲ ስራሕ ክባረኸካ እሙን ኮንካ ጥራይ ብእሙንነት ኣገልግል ብእሙንነት ስራሕ እግዚአብሔር ኣብ ሰማይ ኮይኑ ይርአ ኣሎ نسونا يسرح أملاقي بحق بتجهد بحقنا بقنعنا بأمنا تسرح رأيك سلزله إزابير أب تسرح خبارك كاي إزابير باركم سرح جن قدمي مرجم بردحر مرجم كان زي مسا بزك تردينا نكون تسفى نجبر تبارك وبرخاتكم سريح كايو سرح يا